بزحفر ملكو ركب سلطان ابدي سبا غيرو انا بتعم زحفرني زي الشماقني تግራዋይ نتيون حد غزي تايدنا خوينا نينا تاينا نكون زلنا عبد قد لنا انا بوليتيكا عبدان قد مصينا ايو زبل كله سمون ورحي زحلف ورحي باغبات مالت ودي خلت عامتس كنا سنابته بخبر نخلني انا زغلغله بريزيدنت زغلغله طرحته كونس امناي تግራይ ديمقراسي ناي بعلو نط مقيرو زخون سرحتي سرع عفناتات زنبره ناي ديمقراسي حمقات بنصلصل ابيلو نتو يعفننا علنا الله زبلنا يا سرعت حصلصل ابيلوس زستحي نحوحتم طعمي يتقم زي عرسا خطرس غيرواي له زحس عرسا خطر طرحته يكونس كبزحي خمي كتقصل كم زلواون انفتيو امهير واي ليكتشري بولس ممهري እዚ ብሉጽ መምህር ዘምሃራ መንገዲ ተዘይተ ተጠቂማሉ ሕወሓት አይ ሆፕ ነበረ ናይ ምኻን ዕድላ ቀረባይ ብዝኸድዎ ዘሎ መንገዲ ፖለቲካ ትግራይ ላንድስኬፕ ተቀይሪ ተቀይሪ ወረድ ፈተኻ ጸላእኻ ስኻፈተኻዮ ነበረኸት ይጣዕሞ ዘይግድስ ተቀይሪ መንእሰይ ትግራይ ንቀይሪ ወኺሊ ተወዲ ታይዳ ተኣሚንላ ኢን ሕወሓት ዝድግፋ ፈሪሑ ተሸማቂቁ صعن تفطير وزدغفا منسي يلن امرصا غزيونسي كمت زنبره مرصا يكونن كورجو كحلو خم زخل كورجو كحلو زخل منسي تفطير مخانو مردا تايدا ابايتام سرح تابايتام سرح انت حزبي فتي وخ دغفا كام غار كم حدا منسي ا بوليتيكا زلو زي ازمنان بايتونا اجريرونا بسلطان مصاي دلينا امنات انا ممصاينا بسلطان مهلاوي بوتو زنبره حمق بوليتيكان بوتو طورنت مخانو سقق يزلنا دستنيا كونكون እዚ መሪጽነት ዝኸውን ነራ ማለት ስከፎም ነገራት አለው ሓደ ግዜ ትዛራውን ስከፎም ህዝብ ከይመረጽና እንትብል ማለት ሕጂ ተው ዘሎ ነገር ኮንፊዥን ለና ባይዘይ ተረጋጋና ሳይኮናን ከም ሓደ ሰብ ኣብዙ ዘሎ ሃንደፍደፍ ምስ ናይ ፕሬዝዳንት ናይ ሽመት ኮናይ ተፈለየ ሪእተለና ተጋሩሲ ሃገረ ትግራይ ከረጋግጽ ተኮይኖም ናይ ኢትዮጵያ ስርዓት የመጨረሻ መጀመሪያ ቆጻጾር ዘለዎም ኢለ ዝሐስብ توسن بوتاتات كنولو لنا مجمرة نوعينا قنقاو كم عندنا كونفيجن تفطيرنا الحمد لله يدنقن يعني بريزيدنت ጌታቸው ረዳ ነበር ፕሬዝዳንትና ኣብ ትግራይ ኣብ ዝሓለፈ 2 ዓመት ናይ አንበሳ ድርሻ ካብ ተጻወተ ናይ መኸተ ሰብና እዩ አይተውዕደን እዚ ገለ ይጣዓም ዕረር ምረሩ አላ ነገለ ማለት ናይ አንበሳ ድርሻ ካፍቶም ወታደራዊ መራሕት ቀጽሉ ንሱ በዲፕሎማሲ በፕሮፓጋንዳ ፖለቲካልነት ሰራዊት ተምልዓል ጸላእቲ ቅስሞም ክስበሩ ምግባር ስርዓታት ሰርሒና ኣብዚዩ ታይ ኮይና ምስለካ ፖለቲካው ሲጥንና አለና ስለኒ ኦሬዲ ፕሬዝዳንት ጌታቸው ረዳ ፐርሰናሊ አነ ኣብ ኢንተርናሽናል organization سي خوري ازدل كوري اخ هبزدل سبات عدانه ناي بعل خفتت لو افت مريحنته زين لقصيره زنغركو بيرسونال ياو زمغتكو تخليتو ግን ብዙሕ ከይተዛረብ ካየ ዝርዳ ሰቢ ከይተዛረብ ካየ ሲርዳካ ትጸገሙ زين ልካ ቆጽርካ ክትነግረት ኣለኻውን ዝርዳ ሰቢ ሰብካ ቡጻ አይኮነን ናይ ባዕሉ ፐርሰናል ተንክሉ ይኸሊ ግን ትግራይ ሲን ምን ተአዘይ ተቆመሎም ከምዚ አይነት ሰባት ይብል እስካዕ ማዕዚናና ተደፋፋና ክንነብር ሲልና ተደፋፋና ነተጓየና ዝመጸሰብ ቅልቅል ከም ዘዝበለና ጓየና ክንነብር ከቶ አይንخلን ጥራሕቲ ኮነስ ናይ ምቅጻል ዕድልና ከቢድዩ ዘዘባረርና እዮም ተጋሩ ተአኪቦም ሓደ ግዜ አንጻር ትግራይ ተስዮም ካ ከሽንፍሉ ዝኸል ዕድሉና አሉ ከሽንፍም برغطينت يز ነገር ካዝለው ግዜ ይዝወስድ እንበር ዘዝደፋኻዮም ቁጽሮ ምስኪ ትግራይ ዝኸሰረቶም መራሕቲ አነ ትዝደኸመ መራሕውን ክሱና አይደለና ትግራይ ናይ ባዕልኩም ተርቢት ገበር ሰው ዘለውና አው ኮንፊዥን ኣለና ትዝሃውና አጀንዳ ሕይ ናይ ፕሬዝዳንት ጌታቸው ሽመት ለምለኩም ዝባ ኔጌቲቭ አሁን ከናው those who have a black mind ኔጌቲቭ ኮነ ኮለ ትግራይ ግን ኣብ ፌደራል ወክልና ሁሉ አይደል ያኔ ኤኒቲንግ ወክልና
እትዝውከል ሰብ ሕወሓት ዝባረኾ ክኸውን ኣለዎ ዝብል ምልከታውን የብለይን ክኸውኑን የብሉን ታይዳ ተጋሩ ዝባረኽዎ ተጋሩ ዝደልይዎ ልዕሊ ጌታቸው ረዳ ንመንእሰይ ትግራይ ዝደልየ ሰብ ኣሎ ኢላ ኣይግምትን ኣነ ሪያሊቲ ወባል ከድልየና እዩ ሰብ ስለ ዝፀልእዎ ወይ ጀነራል እገለ ስለ ዝፀልኦ ወይ እገለ ዝበሃል ናይ ውድብ ሓላፊ ስለ ዝፀልኦ ፅላእዮ ይብለኒ ንዓይ መንእሰይ ትግራይ ከውርድዎ እንተለው ዝነገሰ ሰብ እዩ ጌታቸው ዘይተጠቐመሎም ዝሓንሸሾም ዕድላት መዓት ኣለዉ ክገብሮም ዝግብኦ ብዘይምግባሩ ማለት እዩ እዞም ክገብሮም ዝግብኦም ዘይገበሮም ነገራት ፐርሰናል ፎር ኤቨር በሰላም ትግራይ ኣብ ዘበነ በጊዕ ኣብ ዘበነ ጤል በጊዕ ክኸውን ዝሞከረ ሰብ እዩ ጌታቸው ኣብ ዘበነ በጊዕ ጤል ተኾንካ ኣጉላ ክትተርፍ ክገብሮም ዝግብኦም ድፋር ስጉምትታት ኮስቶም ዝግብኦም ነይሮም ኣብኦም ፈዘዘ ዝናበለ ሲኢሉ ናይ ዲሞክራሲ ብዲሞክራሲ ዓይኒ ሰባት ሲ ኣብ ትግራይ ኣይኮነን እገለ ይቀተል ኢልናስ እገለስ ክመርሕ የብሉን ኢልና ኢድና ውፂና እኮ ከመይ ከም ዝሳደዱካ ትፈልጥ ኢኻ ፕሬዚደንት ዘይተቐትልዎ ዝብል ሰብ ነፃነት ዝነብረላ ዓዲ ፈጢሩ ክሕበነሎም ዝግብኦም ነጥብታት ኣለዎ ሓደ ኣክቲቪስት ውፅእ ኢሉስ ክእለ እዩ ዘለዎ ብድዲት ጌርና ኢና ክንቀትሎ ኢሉ ብነፃነት ዝነብረላ ዓዲ ፈጢሩ ኣፍታ ዝነበረ 2 ዓመት ዋት ኢፍ ካልእ ተዝኾኑ እገለ ተዝኾኑ ስታይ ምገበሮም ይብላን በትኑሩ ናይ ማሕረዶም ብድሕሪት ማሕረዶም ትብሎም ሰባት ኣለውና ዞም ኳሊቲታት እዚኦም ክንጥቀም ቶም ክፍተታቱ ንሽፍነሉ ቶም ኳሊቲታት እዚኦም ክትጥቀም ዝግባእ ትግራይ ናይ ትግራይ ዲፕሎማት ኮይኑ ክሰርሕ